በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስዝራ እግዚአብሔር አምላክ ከመይ ሓዲርኩም ከመይ ኣለኹም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኒ ዓለም ኣቦይ ልዑል እግዚአብሔር ኣምላኽና ክሳብ ሰዓት እዚኣ እትጸንሕ እስትንፋስ ዓዲሉ ብጸጋን ብጥዕናን ስለ ዘጽንሐና ክብርን ምስጋናን ኣምልኮን ውዳሴን ንዘለዓለም ንዑይ ይኹኖ ኣሜን። ከምኡውን ነታረረተ ሊና ቅድስተ ቅዱሳን ንጽሕተ ንጽሓን ወላዲተ ኣምላክ ወላዲተ ቃል ዝኾነት ቅድስቲ ኪዳና ምህረት ኣደይ ወዳ ብዛሃባ ክብሪ ክብርን ምስጋናን ውዳሴን ይብጽሓያ። ከምኡውን ኩሎም ቅዱሳና እግዚአብሔር ኣምላኽና ብዝሃቦም ክብሪ ብዝሃቦም ቃል ኪዳን ከከም መዓርጎም ክብርን ምስጋናን ውዳሴን ንዘለዓለም ንዖም ይኹኖም አሜን። 17 ሕዳር ዝንበብ ዝጽለ ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽረ ናይ ጻድቅ ንዓለም ይዝነብር አሜን። እንቋዕ ናብ ቅዱስ ዮሐንስ አፈወርቅን ቅድስቲ ወለተ ጴጥሮስን አቡነ ዮናስን አቡነ ገብረ ሚካኤልን ዓመታዊ በዓል በሰላም አብጽሐኩም አብጽሐና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ ዮሐንስ አፈወርቂ ናይ ቤተ ክርስቲያንና ናይ ብርሃን ምሰሶ ስለ ዝኾነ ስለ ዓብይ ሐዋርያዊ ሊቅ ቅዱስ ዮሐንስ አፈወርቂ እንታይ ክብል ይኽእል? እንታይ ክዛረብ ግን ብናይ ቅዱሱ ጸሎት ንበረኸት ቁሩብ ክንጽሕፍ። ቅዱስ ዮሐንስ አፈወርቂ መን እዩ? ነገዱ ካብ ሱርያ ዝተወልደ ብ347 ዓመተ ምህረት ኣብ እስክንድርያ ክኸውን ከሎ ኣቦኡ ኣስፋኒዶስ ኣዲኡ ድማ ኣትናስያ ይበሃሉ። ንሶም ከዓ ደግ ዝኾኑ ሕያወት ስለ ዝኾኑ ነዚ ዕንቂ እግዚአብሔር ሃቦም። ሊቅ ዮሐንስ ንክርስቲያን ከም ዝግባእ ብትምህርትን ብጥበብን ዓበየ። ገና ብህፃንነቱ ናብ ግሪክ ከይዱ ናይ ዘመኑ ሳይንስ ፍልስፍና ካብ አፉ ስጋብ ገደፉ ተማሂሩ ተመልሰ። ንቅዱስ ዮሐንስ አፈወርቂ ፍልይ ካብ ዝገብሮ ነገራት ሓደ እዚ እዩ። ብዘመናዊ ይኹን ብመንፈሳዊ ትምህርቲ እዚ ተሪፍዎ ዘይበሃል ሊቅ ዝኾነ ገና ኣብ 15 ዓመቱ እዩ ብኽልተ ወገን ዝተሰሓለ ሰይፊ ብምዃኑ ብህይወት ስጋ ከሎ ጥራሕ ዘይኮነ ሕጂውን ንመናፍቃን ዓብይ ናይ ርእሲ ሕማም እዩ። እዚ ቅዱስ ገና ኣብ 16 ዓመቱ ሃብቲ ንብረት ውህበት ክብርን ፍልጠትን ዝመልኣሉ እኳ እንተኾነ ዘሎ ኩሉ ግን ንነዳያን ንዝሰኣኑ ሂቡ መጻሕፍቲ ጥራሕ ኣኪቡ ምስ ዓርኩ ቅዱስ ባስልዮስ ናብ በረኻ ኣተወ። ሰብነቱ ብጾምን ብጸሎትን እናቐጽዐ ኣብ በረኻ ክነብር ከሎ ወንጌላዊ ቅዱስ ዮሐንስን ሊቀ ሐዋርያት ቅዱስ ጴጥሮስን ናብኡ መጹ። ሊቀ ሐዋርያት ናይ ቤተ ክርስቲያን ናይ መንግሥተ ሰማያት መኽፈቲ ስልጣን ቅዱስ ዮሐንስ ድማ ወንጌል ሂብዎ ተሰወረ። ድሕሪ እዚ ዕለት ቅዱስ ዮሐንስ አፈወርቂ ባሕሪ ምስጢራት ኮነ። ብሉይ ምስ ሓዲስ ካብ ኦሪት ዘፍጥረት ክሳብ ራእየ ዮሐንስ ብኣንድምታ ትርጓሜ ተንተኖ። ብፍላይ ንሓዲስ ኪዳን እንዳተመላለሰ ኣመስጠሮ። እዚ ቅዱስ ሕልናኡ ከይደኸመ ንጹህ ኣእዳው ከይዝሓለ ዝጸሓፎ ድርሳናትን መልክዓትን ትርጓሜታትን እንተተቖጸረ 10,000 መልአ። ናይ ብሓቂ ነዚ ኣግርሞት አንክሮ ይግባእ። እቲ ዝገርም እዚ ኩሉ ክሰርሕ ከሎ ዕድሚኡ ገና ንእሽቶ ኣብ መዓርግ ዲቁና ነበረ። ድሕሪ እዚ ብእግዚአብሔር ትእዛዝ ቅሽና ተሸይሙ ብስብከተ ወንጌል ብዙሕ ኣቦታት ኣባጽሐ። ብቅድስናኡ ስለ ዝተፈተውዎ ናይ ቁስጥንጥንያ ፓትርያርክ ገይሮም ሸምዎ። አፈወርቂ ክዛረብ ከሎ ክምህር ከሎ ዝዛረብ ኮነ ድምፂ ዝገብር ኣይነበረን። ካብ ጣዕሚ ትምህርቱ ዝተላዕለ እቶም ህዝቢ ብምድማም ይሰምዕዎ ነበሩ። ክምህር ከሎ ምድራውያን ሰባት ጥራሕ ዘይኮኑስ ልዑላን መላእኽቲ ተኣኪቦም የድንቕዎ ነበሩ። ሓደ መዓልቲ እውን እመቤትና ኣብ ማእከል ህዝቢ ከሎ አፈወርቂ ኢላ ጸዋዓቶ። ስለዚ እዩ አፈወርቂ ዝበሃል።
እዚ ቅዱስ ብስልጣነ ቃሉ ንመልክዓ ሞት ገሲጹ ን10 ዓመት ኣቕሚዎ እዩ። ቅዱስ ዮሃንስ ኣፈወርቅ ንሰብ ማዕረ ይርኢ እምበር ኣይፈላልን ዝነበረ ኣብ ቅድሚኡ ንጉስን ድኻን ማዕረ እዩ። ንሞት ዘብቅዐ እውን እዚ እዩ ነይሩ። ምክንያቱ በቲ ወቅቲ ንግስቲ ኣውዶክስያ ናይ ሓንቲ ድኻ መበለት መሬታ ይሕደገታ እሞ መኸራ ግን እምቢ ስለ ዝበለት ኣውገዛ። ንሳ ግን ምስ ሓጥኣንን መናፍቃንን መኼራ 2 ግዜ ኣሳደደቶ። ኣብ ዝተሰደደሉ ፍረ ኣፍርዩ ኣስተምሂሩን ኣእሚኑን ብ407 ዓመተ ምህረት ዓረፈ። ቤተ ክርስቲያንን ምእመናንን ከይጸገብዎ እናናፍቕዎ ኣብ 60 ዓመቱ ተፈለዮም። በቲ ወቅቲ ዓብይ ሓዘንን ብኽያትን ተገብረ። ሓደ መዓልቲ በቲ ዘመን ሕያዋይ ንጉስ ኣርቃድዮስ ግብሪ ኣእተወ፣ ግብጃ ገበረ ማለት እዩ። በዛ ለይቲ ድማ ቅዱስ ሊቅ ተዓጢቑ ክጽሊ ከሎ ኣባ ማርዳሪ ዝበሃል ጻድቅ ድማ ካብ ሰማይ 12 ሊቃነ መላእክቲ በዓል ቅዱስ ሚካኤል ብግርማ ክወርዱ ከለው ተመልከተ። ሰንቢዱ ድማ ናበይ ኢኹም ቦተተይ እንተበሎም ናብ ቁስጥንጥንያ ናብ ዮሃንስ ኣፈወርቂ ንኸይድ ኣለና በልዎ። ንሱ ድማ ንእመቤትና ከም ዝመስግና ጎይታ ነጊሩና እዩ እሞ በልዎ። በጃኹም እባ በሉ ንዓይ ከዓ ናብ ዮሃንስ ኣፈወርቂ ምስጋናኡ ክገልጸለይ ምእንቲ መርቑኒ በሎም። ሊቃነ መላእክቲ ድማ መሪቖሞ መንገዶም ቀጸሉ። ንጽባሒቱ ኣብ ውሽጢ ቤተ መንግስቲ እቶም ሊቃውንቲ መሳፍንቲ ጳጳሳት ህዝቢ ኩሎም ተኣኪቦም ካብቲ ግብጃ በልዑ። ቅዱስ ዮሃንስ ኣፈወርቂ ግን ኣብ መንበሩ ተቐሚጡ ነበረ እምበር ኣይበልዐን። ግብጃ ምስ ተወድአ ንጉስ ኣርቃድዮስ ንሊቅ ቅዱስ ዮሃንስ ኣፈወርቅ ሕቶ ኣለኒ ኢሉ ኣብቲ ማእከል ጉባኤ ሓተቶ። ንምንታይ ወንጌላዊ ማቴዎስ እያእመራ ዮሴፍ እስከ ኣመ ወለደት ወልደ ዘበኩራ ናይ በኩሪ ወዳ ስጋብ ትወልድ ኣይፈለጣን ማለቱ ማቴዎስ ምዕራፍ 1 ፍቕዲ 25 ስለምንታይ እዩ ኢሉ ሓተቶ። ቅዱስ ሊቅ ድማ ተንሲኡ ብመንፈስ ቅዱስ ተቃኒዩ ክትርጉመሉ ጀመረ። ድንግል ማርያም ንጹህ ብርለ ትመስል። ብርለ ዝተፈላለየ ቀለም ዘለዎ ፈሳሲ እንተመሊእካዮ እቲ ቀለሙ ብሓንሳብ ይቀያየር። እመቤትና ቅድስት ድንግል ማርያም ከዓ ንጎይታ ስለ ዝጸነሰት ሕብረ መለኮቱ ክለዋወጥ ከሎ መልክዓ ከዓ ምስኡ ክለዋወጥ ከሎ እንዳረኣየ ዮሴፍ ይስንብድ ነበረ። ንሳ መን እያ? ኣብ ማህፀና ዘለኸ መን እዩ እንዳበለ ይጭነቕ ነበረ። ጎይታ ድሕሪ ምውላዳ ግን ሓደ ሕብሪ መልክዕ ስለ ዝኾነት ኣቐዲማ መን ከም ዝኾነት ኣይፈለጠን። ሕጂ ግን ንሳ ወላዲት ኣምላኽ ወዳ ከዓ ኣምላኽ ዘበኣማን ምዃኑ ፈለጠ ማለት እዩ እንዳበለ ክትርጉም ከሎ ሰሚዖም ኩሎም እንዳድነቑ ከለው ኣብኡ ዝነበረት ናይ ድንግል ወላዲት ኣምላኽ ስእሊ ኣድህኖ ድማ ኣፈ ወርቂ ልሳነ ወርቂ ኣፈ በረከት ኢላ ተዛረበት። ኣብቲ ጊዜ ኣርቃድዮስ ናይ ወርቂ ልሳን ኣብ ቅዱስ ዮሃንስ ኣብታ ስእልን ገበረ። ኣፈ ወርቂ ግን ብሓፂር ተዓጢቑ እሰግድለቺ ወእወድሰቺ ኢሉ ሎሚ ኣብ ተኣምረ ማርያም ዘሎ ምስጋና ሰተት ኣቢሉ ደረሰላ። ነዚ ምስጋና ከዓ ሊቃነ መላእክቲ ሰሚዖም እንዳድነቑ ናብ ሰማይ ወፁ። ሊቁ ቅዱስ ዮሃንስ ኣፈወርቂ ድሕሪ ዕረፍቱ ኣብ 35 ዓመቱ ብንእሽተይ ቴዎዶስዮስ ዘመን በዚ ዕለት ስጋኡ ፈሊሱ እዩ። ናብ ቁስጥንጥንያ ምስ በጽሐ ከዓ ካብ ናፍቖት ዝተለዓለ ዓብይ ዝማሬን ንውዓትን ተገብረ። ኣፈወርቂ ከዓ ቅንዕ ኢሉ እቶም ህዝቢ ባረኾም። እዚ ቅዱሱ ክጽዋዕ ከሎ ከምዚ እዩ። ቅዱስ ዮሃንስ ኣፈወርቅ ኣፈ በረከት ኣፈ መዓር ኣፈ ስኰር ኣፈው ጨና ልሳነ ወርቅ ናይ ዓለም ኩሉ መምህር ርእሰ ሊቃውንት ዓምደ ብርሃን ናይ ብርሃን ምሰሶ ሓዲስ ዳንኤል ሊቀ ጳጳሳት ዘበርትዕ ሓቀኛ መምህር ወመገስጽ ዘእያደሉ ለገጽ ጥዑመ ቃል እግዚአብሔር አምላኽና ካብ ናይ ቅዱስ ዮሃንስ በረኸት ኣብዚሑ
يخفلنا آمين أركي دما ناي قدس يوحنس كم زيبل بركتي يحللنا مو سلام لفلسة سقاك يوحنس عفورك هاجر سمتك قسطنطنيا ام قدام سدت رهوك منفسي حدث اغزيو وستكرسي اروك بزيتاك وستيتو تمرت زياك صدق كما وديت وين حديث بحديث زك إيه البركة يحضرنا كمون نيادنا قدستي كمون ناي قدستي أدينا بزالم معنتي تخبيرات وعلادنا ولت بيتروس إثيوبياويتيا قرات أدينا قدستي ولت بيتروس نعنان إثيوبياويان آمنتي توهدو مغوسنا إيا بتعمي زردناق منفساوي حربنينت أب لعلي كاثوليكاويان أرئيا إيا قدستي ولت بيتروس استولت أب 16 مئتي كفل زمن بمبراق إثيوبيا أكبابي داورو إيو ولدا بحر أسجدن كريستوس عبيان يبهالو كريستنا بزقبا أصنعا حبيا بفقاد ولدا بتي سرعات تمرعوت جن شعو حاتي يعقوب قتلولا ولدا دما أقددهم سئلة كريستوس نستوهالي ناي سسنيوس مراحي كوينات أمرعوا كساب 24 عامتا دما قلعو ولدت أبزي كل جزي نايت أمون نايت ألوتن سب نبرت أصي سوسنيوس نتوهدو كحيدو كاثوليك أبزو خانا جزي سبايا نبناي نقص أمنت آتوا بزيك تحازن كلا يخفى إلو تأدى ناي أبونا سمعان أباس لبسي جدا حيزوك أربا نسا دما لبا ولدسا فتاري نسلست دكا أكتاتلو وسدا دسيلوات أفيا نفساغا لومي قدام زلو أتوت قتيلا دما منقوست تحرزي النازرات منافقان كتحفر نهزبي كتتصنعنع عمتات حالفو بناتا سبكت دما بزحات منقوساتن مؤمنانن سماعتات كونو نسا دما أب قدامات تنكراتتت بحمام تساقيت بتي نقوس تتحيزا كلتا جيزي ناب برخا تسددت فاسيل نجيسو هايمانو تمليسو هاجر مستراغاقه ناب مصلي دحريقو دما ناب منزو مصيا قدام مسريتا نمنانيان أكيبا انداز أنانعت نبرت كاب اتولد أب 5 عامتا دما أب مجرشتا 116 أكبابي عارفة تقبرت ناي تقادلو زمنا دما 26 عامتاتيو قدستي ولت بيتروس سماعتن صادقن إيا بركتا يحضرنا نايزا قدستي أدينا آمين كمون بزالم معنتي أبونا قبر ميكائيل بزا معلت زيا صادق أبونا قبر ميكائيل ዝዝከሩሉ በዓለም እዩ አቡነ ገብረ ሚካኤል ዝተወልደሉ ቦታ ሲሔታ ዝተባሃለ ቦታ እዩ ኣብኡውን ዓብዮም ቅዱሳት መጻሕፍቲ ተማሂሮም ዲቁና ተቐቢሎም ብትግሃትን ብትሕትናን የገልግሉ ነበሩ ጻድቅ አቡና አቡነ ገብረ ሚካኤል ኣብ መንገዲ ዓዲግራት ሲሔታ ወዲኢኻ እግሪ ጎቦ ዘኸታ ክትበጽሕ ከለኻ ፊት ንፊት እቲ ዓቐበት ዘኸታ ኣብ መንጠጦ ጸድፊ ኣብ ትርከብ ናይ እመቤትና ቅድስት ድንግል ማርያም ቤተ ክርስቲያን ብዲቁና ኣገልግሎም እዮም ነገር ግን ብሰናይ ተጋድሎኦም ዝቐንዐ ሰይጣን ዝመናቀዩዎም ሰባት አልዓለሎም በዚ ምክንያት ከ አቦና ክስደዱ ወሰኑ ምእመናን ሲሔታ ድማ ስንቂ ሂቦም ሰደድዎም ጻድቅ አቦና ድማ ነቶም ሰናይ ግብሪ ዝገበረሎም ምእመናን መረቅዎም ዓድኹም ሲሔታ ለምለም ትኾነልኩም ኢለምዎም ነቀሉ ከዱእሞ ሲሔታ ድማ እትፈልጥዎ ሰባት ከም ዝረኣኸሞ ክሳዕ ሕጂ ለምለምን ሸዊት ዘይፍለዮን ቦታ እዩ ንቕለለ ኣብ ዝኸድሉ እዋን ድማ ጸላኤ ሰናያ ሰይጣን ኣብ ጎቦ እራር ኮይኑ ናብቲ ቤተ ክርስቲያኖም ዝተሰርሐሉ ከባቢ ገጹ ብምግባር
ነበርቲ ቅለለ ሰይጣን ይመጸኩም አሎ እናበለ አወጀ እሞ ምእመናን ቅለለ ከይቅበልዎም መሰናኸል ገበረ እንተኾነ በኃይል እግዚአብሔር ነቲ መሰናኸል ሰጊሮምዎ ምእመናን ቅለለ ተቀበልዎም አቡና ጻድቅ አቡነ ገብረ ሚካኤል ድማ ቅልል እኳ በለኒ ስለዝበሉ እቲ ቦታ ክሳዕ ሕጂ ቅለለ እናተባህለ ይጽዋዕ ኣሎ ኣብቲ ቦታ እዚ ድማ ካብ ከውሒ ተፈልፊሉ ዝተሃንጸ ቤተክርስትያኖም ኣብ ማእከል ጎቦ ተሃኒጹ ይርከብ እምበኣርከስ ንሕጂ ዘለና ታሪኽ ጻድቕ ኣቦና እዚ ጥራሕ እዩ እዚ ድማ ኣዝዩ ሓጺር እዩ ቀጻሊ ዓድና ሰላም ይግበረልና እሞ ተጠናኸረ ጽሑፍ ካብ ገሎም ከነምጽእ ኢና ጸሎትን በረኸትን ጻድቕ ኣቦና ኣቡነ ገብረ ሚካኤል ምስኩላትና ደቂ ተዋህዶ ይኹን አሜን አሜን ንደገ ሰላምም እውን ንምስላም ይብቅዓና አሜን ከምኡን በዛ ለማዓንቲ እዚኣ አብርሃም ብሩኽን ሰበይቱ ሃሪክን ከምኡ ናይ ጻድቃን ገዳም ወፂፍ መዘከርታኦም እዩ በረኸቶም ምሳና ይሃሉ ንዘለዓለም ዓለም አሜን አርኪያት ድማ ከምዚ ይብል ሰላም ለክ አብርሃም ብሩክ ወለብኢስትክ ሃሪክ ዘፈረይክሙ ህፃነ ቅዱስ አምላክ ጽሁሊተ ፍነተ ለበዊ ሃበበእክሙ ምስማክ እስመ ፍነትየ ተሃጽረ በሶክ ሰላም እብል ጻድቃነ አምአተ ገዳመ ወጽፍ ይእሉ እለመነኑ አብያተ እስከረከቡ በሐሲስ ዘአምላክ ያዕቆብ ቤተ ይወሃቡ ለመልታህትዮሙ እምወሃዘ አንብ እረፍተ ወለአይነሙ ከበ ምንተኒ ህድመተ ከምውን በዛ ለማዓንቲ እዚኣ ንምስትምሃር ናይ ዝተዓጽወ ናይ ዝተጸውዐ አበምኔት አባ ሲኖዳ መዘከርታው እዩ በረኸቱ ድማ ምሳና ይሃሉ ንዘለዓለም አሜን አሜን አኪ ድማ ከምዚ ይብል ሰላም ለሲኖዳ እንተ አታተ እግሮ እንዘ አበምኔት ውእቱ ዘተጸውዐ ለምህሮ አልባበ ድኩማን ያዕርፍ እምርህቀተ ማይእም ተጽሮ ቀዲሆ ሌሊተ ወፀዊሮ እንበለ መኑ ያእምሮ ለለበአቶሙ ይመጡ አንቢሮ አሜን እግዚአብሔር አምላኽና መስጋና ይኹኖ ንዓና እውን ብጸሎት እዞም ኩሎም ቅዱሳን ይምሓረና ንዘለዓለም ዓለም አሜን ሕዳር 17 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ዮሐንስ አፈወርቅ ፍልሰቱ እዩ ቅድስቲ ወለተ ጴጥሮስ ኢትዮጵያዊት አባ ሲኖዳ ዘደብረ ጽሞና ጎጃም ጻድቃን እለ ወፂፍ ቅዱሳን አብርሃምን ሃሪክን ቅድስቲ ወለተ ጳውሎስን ወለተ ክርስቶስን ወርሓዊ በዓላት ድማ ቅዱስ እስጢፋኖስ ሊቀ ዲያቆናት ያዕቆብ ሐዋርያ መክሲሞስ ዲማቴዎስ አባ ገሪማ አባ ጳላሞን አባ ለትጹን ቅዱስ ኤጲፋኒዮስ በረኸቶም ይሕደረና አሜን ዝወደቀ ዝነጠበ ቃል ኮነ ዜማ ፊደል ወአፈ ቅዱሳን ትጓሃን መላእክት ታረመለይ አሜን ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ذكر ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም እዩ ዝነብር አሜን ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን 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 ለይኩን